ንወድሰብ ብሉጽ ዝኾነ ሓሳባት ለግስ ንሰብ ኣይትንዓቅ ንሰብ ኣፍቅር ንሰብ ኣኽብር ንሰብ ሕለ ንሰብ ፍጡር ከም ዝኸማኻ እሕሊፍካ ንሕማቕ ንኽፉእ ኣይትሃብ ከምታ ህይወትካ ሕለየሉ ሕሰበሉ ኣባራትዓዮ ኣበርኮ ንቕድሚት ንዓናይ ምሳይ ተወንጨፍ ምሳይ ዕበ ምሳይ ሰልጥን ምሳይ ተመሃር ምሳይ ኩን ዕበ ተመሃር ብኩሉ እንትናኻ ንስኻ ብሉፅ ኢኻ ንስኺ ብልፅቲ ኢኺ ንስኺ ኮኸብ ኢኺ ንስኻ ብርሃን ኢኻ ንስኻ ድሙቕ ኢኻ ድምቕቲ ኢኺ ንዓቢ ንዕበ ንበርትዕ ንወንጨፍ I love you so much ኣነ ሓበን ሓፍትኹም የነ ፍቅር ብዘይካ ፍቕር ካልእ ዘይደሊ 0.5 ሳንቲም ካብ ሰብ ኣይደልን ብዘይካ ፍቕሪ ንጹህ ፍቕሪ ንጹህ ልቢ ፍቕሪ ዝደሊ ደዲሕረይ ይስዓብ ደዲሕረይ ይምጻእ ስለዚ ይፈትወኩም እየ ካብ ልቢ thank you very much I love you so much I love you I love you goodbye